በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ጽቡቕ ውዒለ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወራ ሕዳር ዕለት 10 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ወላዲት ኣምላክ ቅድስት ድንግል ማርያም ኣደይ አንደበት ልሳን ኩንኒ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። ሕዳር 10 ሕዳር ዝኽበሩ ዓመታዊ ናይ ቅዱሳን በዓላት ቅድስቲ ሶፊያ ወቅዱሳት አንስት እስከ ሎሚ ብውሕዱ ዝተባረኻ ብሩኻት ኣዴታትና ንዘክረን። ቅድስቲ ዝብል ቃል ንኹለን ቅዱሳን ኣዴታትና ወላ እንተተውሃበ እቲ ቃል ግን ንድንግል ማርያም ክውሃብ ከሎ ግን ትርጉም ይፍለ እዩ። ንሳ ቅድስተ ቅዱሳን ንጽህተ ንጹሃን ብሩኽቲ እምብሩኻን ሕሪት እምሕሩያን እያ እሞ ካብ ኩሉ ደቂ ሰብ ዝበለጸት እያ። ይትረፍዶ ካብ ደቂ ሰባት ንንጹሃን መላእኽቲ ከማን ብንጽህናን ብቅድስናን ትበልጾም ድንግል ማርያም እያ። ንሳ እመብርሃን ናይ ኣምላኽ ኣዶ ናይ ሰብነትና መመክሒት እያ። ንእመቤትና ቅድስቲ ክንብል ከለና ጽንዕቲ፣ ንጽህቲ፣ ክብርቲ፣ ፍሊቲ ማለትና እዩ። ንጽህቲ ትበሃል ካልኦት ሰባት ቅዱሳን እንተነጽሁ ካብ ገቢር ካብ ነቢብ ሓጢአት እዩ እምበር ካብ ሃልዮ ሓጢአት ኣይኮነን። ንሳ ግን ካብ ነቢብ ካብ ገቢር ካብ ሃልዮ ብኹሉ ንጽህቲ እያ። ለመኑ ተውህቦ ተደንግሎ ሕሊና ለመላእክቲሂ ይተክህሎሙ ከም ዝብል ተኣምረ ማርያም። ጽንዕቲ ንብል ኣንስቲ እንተነጽሃ ንግዚኡ እዩ እምበር ድሓር ብግዚኡ ተፈትኖ ኣለወን። እመቤትና ግን ቅድመ ጸኒስ ይኹን ጊዜ ጸኒስ ይኹን ድሕረ ጸኒስ ይኹን ቅድመ ወሊድ ይኹን ጊዜ ወሊድ ይኹን ድሕረ ወሊድ ድንግል እያ። ጽንዕቲ በድንግልና ኣልባቲ ሙስና ከም ዝበላ ቅዱስ ያሬድ። ዓብይ ቅዱስ ባስልዮስ ድማ ወትረ ድንግል ማርያም ዘለዓለማዊት ድንግል እያ ከም ዝበለ መጽሓፈ ቅዳሴ ንድንግል ክብርቲ ክንብላ ኢና። ካልኦት ኣንስቲ እንተከበራ ንጻድቃን ሰማዕታት ንነቢያት ንሃዋርያት ወሊደን እየን። እንእመቤትና ግን እነኽብራ ወላዲት ኣምላኽ ናይ ኣምላኽ ኣዶ ኢልና ኢና ነኽብራ። ንእመቤትና ፍሊቲ ንብላ ኢና። ብዘይ ከዓ ኣደ ኮይና ድንግል እመቤትና ኮይና ኣገልጋሊት ዝኾነት ብድንግልና ወሊዳ ጸባ ሓሊብ ድንግልናዊ ዝረኸበት ካልእ ጓል የላን። ናይ እመብርሃን ይጽንሓልና እሞ ደጊምና ካልኦት ቅዱሳን ኣዴታትና ንመልከት። ኣዴታትና ክነኽብረን ከለና ክንጅምር ብቅድስቲ ሔዋን እዩ። እንጅምር ብቅድስቲ ሔዋን ኣዴና እዩ። ብዙሕ ግዜ ናይ ኣዴና ቅድስቲ ሔዋን ጥፍኣታ እምበር ጽቡቕ ነገራ ቅንዕናኣ ንስሕኣ ኣይንዛረበላን ኢና። ኮይኑ ግን ኣዴና ቅድስቲ ሔዋን ክብሪ ይግባኣ ኣደ እያ። ክብሪ ዝግባኣ ኣደ እያ። ክርስቶስ ሰብ ዝኾነ ንዓኣን ንደቃን ንምቕዳስ እሞ ከመ ይስዓር መርገማ ለሔዋን ዲበ ዕፅ ተሰቅለ ከም ዝብል ድጓ። ቀጺሉ ኣብ ፍሉይ ኪዳን በዓል ሃይከል እድና፣ ሳራ፣ ርብቃ፣ ኣስቴር፣ ሲፓራ፣ ሃና፣ ፔርሳቤህን ዝኣመሰላ ኣዴታትና ብጽቡቕ መንገዲ ንፈጣሪ ደስ ኣቢለን እየን። ኣብ ዘመነ ስጋዌ ድማ ቅዱሳን ሃና፣ ኤልሳቤጥ፣ ማርያም፣ ሶፊያ፣ ሰሎሜ፣ ሃናን 36 ቅዱሳን ኣንስትን ጽባቐ እየን የብርህ። ካብ ሽዑ ጀሚሩ ክሳብ ሎሚ ል2000 ዓመታት ዝተለዓላ ኣእላፍ ቅዱሳን ኣዴታትና ዘርዚርና ኣይንውድአንን። ብቅድስናአን ንኣራዊት ዘስገዳ፣ ንነገስታት ዘቐጥቀጣ፣ ንኣጋንንቲ ዝረገጻ፣ ኣብ ልዕሊ ደራጎን ከም ጫማ ዝለዓላ ብዙሓት ኣዴታት ቤተ ክርስቲያን ኣፍርያ እያ። ሎሚ እውን እንተኾነ ኣብ በረኻ ኣብ ከተማ ንጽቡቕ ጎደና ዝተኸተላ ብዙሓት ኣዴታት ከም ዘለዋ ንፈልጥ ኢና። ከምኡ እውን ንኣምን ኢና። እዚ እናንበብክን ኣሕዋተይ ሓደ ነገር ክነግረክን ብመልክዕን ንብዙሓት ዘጋጨወ
ኣጋይፀን ብምርኣይን ንብዙሓት ዘሰናኸላ ንብዙሓት ምእመናን ድማ ናይ ጥፍኣት ምኽንያት ዝኾና ብዙሓት ኣዋሊድ ብታሪክ ነበራ። እቲ ዝሕዝን ግን ሎሚ ዘለውኦ ኣብ ትሕቲ መሬት እዩ። ሓመድ በሊዕወን ስም ኣፀዋውዐን ድማ ጠፊኡ እዩ። እቲ ብጣዕሚ ዝሕዝን ድማ ሎሚ ኣብቲ ዘለኣለማዊ እሳት እናተቓፀላ ኣብ ሲኦል ኣብ ውሽጢ ጠሊቐን ኣለዋ። እሞ ወገናተይ ነዚ ፈሊጥና ንንቃሕ። እዚ ዓለም ጠፋኢ ኣጥፋኢ እዩ እሞ ዕድመና እንተዝነውሕ ድሕሪ እዚ ን100 ዓመታት እንተነበርና እሞ ንሱ ምውድኡ ኣይተርፍን እዩ። ምርጫና ዘለኣለማዊ ህይወት ይኹን ትብል ቅድስቲ ቤተ ክርስቲያን። እለ ቅድስቲ ሶፍያ ቅድስቲ ሶፍያን ምስኣ ዝነበራን በዛ ዕለት ዝኸበራ ቅዱሳን ኣንስቲ ኣብ 400 ክፍለ ዘመን ኣብ ሮም ዝነበራ ክርስቲያን እየን። መብዛሕትአን መልክዕ ወይ ከዓ ጽባቐ ምስ ጠባይ ዝተሰማምዓለን ነበራ። ነገር ግን ካብ ምድራዊ ክብሪ ንሰማያዊ መሪፀን ንናይ መንፈሳዊ መርዓ ናብ ገዳም ኣተዋ። ካብዘን ማእከል ቅዱሳን ብጸጋን ብሞገስን ብትምሕርትን እትበልጽ ቅድስቲ ሶፍያ ስለ ዝኾነት ኣደ እቲ ገዳም ጌረን ሾማኣ እሞ ንሳ ድማ ነቲ ገዳም ጽቡቕ ስርዓት ሰርዐት። ኩለን ድማ ደናግልን መነኮሳይትን ብሓድነት ይጾማ፣ ይጽልያ፣ ይሰግዳ፣ ናይ ቅዱሳን ተጋድሎ የንብባ፣ ስጋኡን ደሙን ይቕበላ፣ ነንሕድሕደን ድማ ፈጺመን ይፋቐራ ነበራ። በዚ ህይወት ሓደ ሓደ ክሳብ 70 ዓመት ጸንሓ። ናይ ቅድስንአን ዜና ምስ ተሰምዐ ድማ ኣብ ግዝኣት ሮም ዝነበራ ኣዋልድ እናመፃ ይቀላቀልአን ነበራ። ቅድስቲ ሶፍያ ድማ መንገዲ ህይወት ተርእየን ነበረት። ድሕሪ እዚ ኩሉ ከሓዲ ንጉስ ዑልያኖስ ንኹለን ንኹናት ናብ ፋርስ ምስ ከደ ስለ ዝረኣየን ብሓድነት ኣኪቡ ንኹለን ብሰይፊ ኣህረመን። ቅድስቲ ሶፍያ ድማ ምስአን ሰማዕት ኮነት። ስለ ቅዱሳኑ ዝብቀል ጎይታ ድማ ንቅዱስ መርቆሪዎስ ልኢኹ ኣብ ማእከል እቲ ኩናት ብኩናት ወግኦ። ዑልያኖስ ናብ ዘለኣለም ኩነኔ ክኸይድ ከሎ እዘን ቅዱሳን ኣንስቲ ድማ ናብ ገነት ኣተዋ። ኣሜን። በረኸተን ይሕደረና ኣሜን። ባሕረ ሓሳብ ከምኡውን በዛ መዓልቲ ኣብ 300 ክፍለ ዘመን ባሕረ ሓሳብ ብዘለኣለማዊ ደረጃ ተቐባልነት ረኸበ። ሊቁ ቅዱስ ዲሜጥሮስ ናይ ግብፂ 12 ፓትርያርክ መንፈስ ቅዱስ ቀመረ ባሕረ ሓሳብ ገሊጽሉ ኣብ ዓለም ንዘለዉ ሊቃነ ጳጳሳት ልኢኹሎም በዛ ዕለት ኣብ ከተማ ሮም ተኣከቡ። ሊቃውንቲ እውን ምስ እቲ ሃዋርያት ዘስተምሃርዎ ተመሳሳሊ ኮይኑ ምስ ረኸብዎ ብደስታ ተቐበልዎ። እነሆ ክሳብ ሎሚ ን1700 ዓመታት ቤተ ክርስቲያን እናተገልገለትሉ ትርከብ። ናይ ቅዱሳን ኣዴታትናን ኣምላኽ ሎሚ እውን ከምአን ዝበላ ኣየስእነና፣ ብጸሎተን ምሒሩ ካብ በረከተን ድማ ይኽፈለና ኣሜን። ሕዳር 10 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ሶፍያ ሰማዕት፣ ደናግለ ሮሜ ሰማዕታት፣ ቅዱስ ጳውሎስ ሰማዕት፣ ቅዱስ ዲሜጥሮስ ሊቅ፣ ጉባኣን ኤጲስቆጶሳት ኣሜን። መልክዕክን ግዳማዊ ብዝኾነ ማለት ብስራሓት ርእስን ወርቂ ብምእሳርን ብኽቡር ክዳውንትን ኣይኹን። መልክዕ ክንሲ እቲ ኣብ ልቢ ወዲ ሰብ ዘሎ ለዋህን ህድኡን ዝኾነ መንፈስ ይኹን። እዚ መንፈስ እዚ ዘይበርስ ኣብ ቅድሚ ኣምላኽ ከዓ ክቡር እዩ ይብል ቀዳማይ ጢሞቴዎስ ጴጥሮስ ምዕራፍ 3 ፍቕዲ 3። ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ ኣሜን። ዝወደቐ ዝነጠበ ኩሉ ብኣፈ ቅዱሳን ትጓን መላእክቲ ተኣርመለይ ኣሜን ወኣሜን ይበሉ ኩሎም መላእክቲ ሰማይ ካብ ፍቕሪ ቅዱሳን ይፍልየና ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳይነ ዘለለ ዕለትና ሀበኒ ምህድግ ለና አበሳና ወጀጋይነ ከመንህነኒ ንህድግ ለዛ አበሰረና ኢታባአነ እግዚኦ ዝተመንቶት አላድ ነነ ወባልሃንም ኩሉ እኩስ መዚያ ከይስ መንግስት ኃይሉ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአክ ኦግዝእቴ ማርያም ሰላም ለቺ ድንግል በለናቺ ወድንግል በስጋቺ እመእግዚአብሔር ጽባኦት ሰላም ለቺ ብሩክቲ አንቲ እምአንስት ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ምህረተ ምድር አጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመይ ይስራለን ሀጣዊን የተማህፀን ነብኪ ተማህፀን ነብክዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።